مصحف ምሳሌ ምዕራፍ 9 ካብ ፍቕዲ 1 ክሳብ ፍቕዲ 18 ጥበብ ቤታ ሃነጸት ሸብዓተ ኣዕኑዳ ጸረበት ሰባብሕታ ሓርደት ወይና ዘለለት ማዕዳውን ኣሰናደወት ኣግራዳ ለኣኸት ኣብቲ ኣዝዩ ዝበረኸ ስፍራ ኸተማ ኾይና ትጽውዓላ ዘይለበመ እንተሎ ናብዚ ይምጻእ ነቶም ኣእምሮ ዘይብሎም ውን ከምዚ ትብሎም ኣላ ንዑ እንጌራይ ብልዑ ዝዘለልክዎ ወይነይ ስተዩ ብህይወት ክትነብሩስ ዕሽነት ሕደጉ ብመገዲ ምስትውዓል ከኣ ተመላለሱ ንመላገጺ ዚምዕድ ንርእሱ ጸርፊ ይቕበል ንረሲእ ዚግስጽ ከኣ ነውሪ ይመጾ ምእንቲ ኸይጸልኣካስ ንመላገጺ ኣይትገስጾ ንጠቢብ ገስጾ እሞ ከፍቅረካ እዩ ንጠቢብ ትምህርቲ ሃቦ እሞ ወሲኹ ኺጠብብ ንጻድቕ መሃሮ እሞ ፍልጠት ኪውስኽ እዩ መጀመርታ ጥበብ ንእግዚአብሔር ምፍራሕ እዩ ነቲ ቅዱስ ምፍላጥ ከኣ ምስትውዓል እዩ ዕለታትካ ብኣይኤን ዚበዝሓ ዓመታት ዕድሜኻውን ኪውሰኻልካ እየን እሞ ጥበበኛ እንተኾንካ ንርእስኻ ትጠብብ መላገጺ እንተኾንካ በይንኻ ኢኻ እትስከሞ ዓሻ ሰበይቲ ህውከተኛ እያ ዘይለባም ገለ እኳ ዘይትፈልጥ እያ ነቶም ኣቕኒዖም ዚኸዱ ሓለፍቲ መገዲ ዘይለባም እንተሎ ናብ ዝየግልስ ኢላ ኽጽውዖምሲ ኣብ ደገ ቤታን ኣብ በሪኽ ስፍራ ኸተማን ኣብ መንበር ትቕመጥ ነቲ ኣእምሮ ዘይብሉ ኸኣ ናይ ስርቂ ማይ ጥዑም እዩ ብሕቡእ ዝብላዕ እንጌራ ኸኣ ባህ የብል እዩ ትብሎ ንሱ ግና ምውታት ኣብኡ ኸም ዘለዉ ዕዱማታ እውን ኣብ ማዕሞቕ ሲኦል ከም ዘለዉ ኣይፈልጥን እዩ